سلام سلام هزانات كمي قنيخم دحن قنيخم هزانات حجو انت مليسنا مزينا كم تلمو صنصواي حزنا مزينا لنا نايلو من صنصواي كا فلي زبلت كتكون يا بلا حبيرنا نكاتاتل هزانات اتتصاصن انبطان اب حد ጫካ ሓደ አንበጣ ሙሉ መዓልቲ ሻምቢቆ ሒዙ ክጻወት ይውዕል ነበረ ሓደ መዓልቲ ደው ኢሉ ከሎ እስለጻጸ ተሰሪዖም ክኸዱ ረአየ ኩሎም ድማ መግቦም ተሰኪሞም ነበሩ እንታይ ይገብሩ ከም ዘለው ድማ ክፈልጥ ደለ እንታይ ትገብሩ ለኹም በለ እቲ አንበጣ እቶም ጻጸ ከኣ መግብና ተሰኪምና ኣለና ቅድሚ ክረምቲ ምምጽኡ መግብና ንእክብ ኣለና በልዎ ግን እታ አንበጣ እንደገና ሻምብቆ ሒዙ ክጻወት ቀጸለ እቶም ጻጸ ግን መግቦም ኣብ ምእካብ ይጓየዩ ነበሩ እቲ አንበጣ ኣብ ቃንጢሻ ደይቡ ሻምብቆ እንደገና ሃረመ ሽዑ እቲ አንበጣ ኮፍ በለ ካብቲ ናይቶም ጻጸ መግቢ ድማ ንሓደ መንጠሎ እዚ ኸኣ ነቲ ጻጸ ኣዝዩ ኣቆጥዖ ሽዑ ካብ ሰማይ በረት ክሃርም ጀመረ ጻጸ ነንበጣ መግቡ መንጠሎ ቀልጢፉ ከኣ ምሳሕዋቱ ተሰርዐ አንበጣ ግን ኣይተገደሰን ሻምብቆኡ ምህራም ቀጸለ برد برتعه አንበጣ ካዝበልዖ ሰአነ ሽዑና ኣብቲ ጻጸ ገዛ ኸይዱ መግቢ እንተረኸበ ቁልሕ በለ በቲ መስኮት እንተተቐልቀለ እንታይ ስከሪኡ እቶም ጻጸ መግቦም ኣኪቦም ክጻወቱን ክስሕቁን ረአየ መግቦም ድማ ይምገቡ ነበሩ ሽዑ አንበጣ ሕማቕ ተሰምዖ ማዕጾ እንዳጻጸ ከኣ ኳሕኩሐ ጻጸ ከኣ ከፈቶ ሽዑ ትጻጸ ናንበጣ ምስ ረአየ ሰንበደ አንበጣ ጻጸ መግቢ ዶ ክትህበኒ ኣዝየ ጠሚየ ኣለኹ ጻጸ ድማ አንበጣ ንስኻ ኣይሰራሕካን ንሕና ክንደክም እንከለና ትጻወት ኢኻ ነርካ ስለዚ ጻዓርካ ድማ መግቢ የብልካን ስለዚ ኸባና ረሓቕ ሽዑ ትጻጸ ማዕጻዓጸዎ አንበጣ ኸኣ ሓዚኑ ንድሕሪት ተመልሰ ጻጸ ኣዝዩ ደንገጸሉ አንበጣ ኣብ ዝቐጸለ ክረምቲ ካብ ጻጸ ተማህረ ክሰርሕ ድማ ጀመረ ኣብ ጊዜ ክረምቲ ድማ ምጻጸ ዕርኽቱ ዝሰርሖ ኮፍ ኢሉ እንዳበልዐ ተዘናግዐ ተጻወቱ ተዘናግዑ ብሓደ ኸኣ ክረምቶም ኣሕለፉ ተፈጸመ